بسلام طعنا هذا اللي يزغوركم تملكتنا على توزينات التلفزيون تقرأي إنه جميرو زينات بممرح حافظ قبرو بمدام ملكت قوان قادمة على مساحة قوس بسم الله سوما استوديو تلفزيون تقرأي حابرناكم كنس أن إحنا نمكتالكم بمعدام نبي فيلم زينا كسكركم هيوتن نبرة نسبة تقرأي نمتفا يسرح نزلو جنسايداو جزازا أبي أحمد نموقاد الدلوات كم زغنو تمرأتي أمرار حاسراوي تقرأي أرمي عشران كلتن الرقاقي صمو هاي لما كي لقسسة نت سنسرعة مرأة تملكيت والله سراويت تقرأي أرمي إسران كلتن كام مرح حايلي نلعلي كالايزور زهاو وتهدران بوليتيكاون سلطنا زازمو أمرارحا أمريقم عزازي أرمي إسران كلتن تقرألاي قبرك زافير قبر سلامم ببدرجو نزلو أمرارحا سراويت تقرأي أرمي إسران كلتن حلواتن دحنتن إزب تقرأي نموحاس أبزقبر بهراو مخاتها زتوهاوم تلقو بزقبا نمفتسام زخل بوليتيكاون وتهدران سلطنا كم زتوهاوم أفليتم أرمي إسران كلتن كان حلف تمكرو تناشم من توارح نايس انسى تورار بغلت سلسته خلط راس مسرته حزي تنفلطو قمنا زبصح حيلي زبط بهراوي برست صدر مريت تقراي حلفنا نهبن كاوبوتاتنا نعبن كاوبوتاتنا ننسن زولو دك إسران كلتن سراوي تقراين أو كبيت وقتها وناي سلطنا مدرخ لنا بتملبدن تمكرن زولهم تدرا أزتي كوماندرات سراوي تقراي بوليتيكانيا تقراي مهرات تقراي استهاوت مرتيو عبال ماخلاي كوميتي حوحاتن بريزيدنت أكاديمي أمرر حمل الزينوين بروفيسور كنفة أبراهام نتمرقتي عبالات أمرر أرم إسران كلتن أبز حلفو ملقتيم بسنكي جونسايداوي أجازازا أبي أحمد أبز خفة كونتات زركب حزب تقراي نتي أنصار هلونوز وفرق جونسايدر نمتفام زبط نبيهرا برست يلو أو حد علامات تسلفو يركب مسبلهم سراوي تقراي كم حلف حلواتن دحنة نزب تقراي نموحاس زفت سمو تقارلو حزون نجونسايدر أجازازا أبي أحمد كم زتفوه زلهم إمنت قليصهم عاوتنا ناي قدنيو مخنياتو حزنا يوزن هنا علامة فتحاوي أي تنبرون نحن نبرينا سلازي فتحاو علامة حزنا حزب تقراي كاب جاف كسع جاف حاد خوينو نحنت علامة إي تسلفو زنه بواغن حوحاتون بقع عمرار حان مهاب ملؤ دلونتنه منقس تقرايون سالا صعره حزب تقراي سالا عقمتات مغاتا ناب نور بوتو تمليسو اب حصير غيزي بزح سراحتي يسرح الله كاو كلن لعلغن نايت بوليتيكاو قالس بالحجاف زخونكم سراويت كمت كل زمسكرو حزي فتاون صلاان اب دلدل قمنا تلقو نمفصام اب غب قمنا خمزلو سلازي كل بحد لبي نحنت علامة ندحر وفيرو زخبد نجار كم زيلا دلا يقات أمون كن سجرو خمن نخل كله خط أمامن زلون تأمامين زلونيو مساء وانا تزلوا قدمين عزهلو تررز بالعقبة مستساجرنايو رهو مساء خمزهلون تجراي مدرة تاريخية كاو كل اللي على خاء ندكا مدرة تسفاخم تخون نرجع قصلون وانيو على في من محضر حيل سراوي تقراي تقرالاي قبر صادق بوغونم لونا حزب تقراي نموحاس زلو انكم ممارتي بجغنت مقلاس مخانو بمغلاص نازين معواد دما سراويتنا ببوليتيكان وتادراوي قومنا بوقع خوينو تلخو ببقعات كفصم يلوم نتخاتال اوان وتادراوي بوليتيكاوي سنولبوناوي اكالاوي بقعات سرغاق سلطنا ناكايدكم يخمصيهم حدا تقادالاي حدا أبال TDF زسلطن منتايو حزب تقراي كونه سراوي تقراي TDF بملؤ زسلطن عقمو زعبي زي تودئن ايتم سماعتات صنوع قال كيدان سلازلو حدرين ايتم سماعتات مودؤ نمبصح كم وتادر كم تقادالاي ابزي يقوار سلطناي كاتو زلو እዚ ሕዚ ስልጠናኹም ትትዛዝሙ ዘሎ ጭቡጥ ኩነታት ድማ ጸላእትና ክሳዕ ዘይደቀሱ ጸላእትና ክነጽነቱ ኮሚና ዝብል ሕልሞም ክሳዕ ዘይቀየሩ እዚ ድማ ብልመናን ርእስና ድኒናን نحالف ونجار سلزي كونه زيهم كلهم ناي تجري ربحات تبهايلهم استجلسوا
تفناقلتنا مبلاس لؤلاوي حق منقستها مريتنا مبلاس أبتحت صلاة زلوا حزبنا ساق زلوا حزبنا حرام وصا تعصوان كبان سلحتاو انتت مكل خال زكال حزون عدك خاب بمستام حزون بحرانه حزون دلونتك بمرققات زبت نبيهراو برسات زبل شرحون حزكا هلونانا انرقاقص قالو تግራይ ካብ ጽንተት ትድሕነሉ ኣብ ልዕልቶም ደመኛ ጸላእታትና ኣብ ልዕልቶም ትግራይ ከጥፍኡ ዝመጹ ዘለው ጸላእትና መቃብር ይሞ ጉቡኹም ንኽትፍጽሙ ሓደራ ክብል ይደሊ አባላት ሰራዊት ትግራይ አርመን 43 ህልውና ህዝብ ትግራይ ንምሓዝ ካብ ህዝብን መንግስትን ዝተዋሃቦም ተልእኾ ብብቕዓትን ምፍጻም ኣብ ዘኽእል ቁመና ምህላው መረጋጊጾም ካብቲ አርመን ዝተረኸበ ጸብጻብ መሳርሕትና ገብረ መስቀል ኪሮስ ከምሳብ ካርቦይ አባላት ሰራዊት ትግራይ አርመር 43 ህልውና ህዝቢ ንምሓስ ዝካየድ መኸተ ንምዕዋት ኣብ ዝለዓለ አካላውን ስነልቦናውን ድልውነት ከም ዘለው ይዛረቡ ድልውነቱ حصرتنا وحدنا وتهدروا ساينسن وتهدروا طب وتهدروا لنوت وسيدو او صبو مرالنا او صبو ونحرانا نزركه بور ነገር ተዘጋጅና አይና ፍሩን ለሐለፍ ለሌ ማለት አካላው ሆኖ ወይብስና አምራዊ በሁሉ ጽቦ ይዘለ ይዝላን ወልገርሚን ድልውነት ማለት ሁሉ ስልጣናታት ለግበና ስልጣናታት ወዲና እዚህ ወዲና ተዘጋጅና ነና ሙሉ ድልውነት ተወዲ እዚህ ተም አባላት ሰራዊት ባግ ኩናት ሃሊጎም ከይኮነስ ኩናት ብማዕዶ ንምትራፍን ጸላይ ካብ እከይ ተግባሩ እንተዘይ ተቆጥዩ ድማ ሲዕርካ ህልውና ትግራይን ተጋሮን ንምርጋጽን ዝተገበረ ድልውነቱ ከም ዝኾነ ይገልጹ ግዜ ምጉታት ትርጉም ይውሊ ያው ቁርጽ ኻፈለትካ ብቱ ልፍታህ መፍትሒ ንኸንፈትሕ ይልጽበ ያው ማዕዘዲ ተጋዳይ በዝሒ ማዕዘዲ ሰዓቲ ግዜ ይልፈልሎ ኩሉ ሻዕም ኢና አጀንዳ ንኸፍተሉ معز مخان إيو كل شيء الصبح. عندما قلس علامة سراوي تجري جزء حدنا تجرين لعل شديش عمت أبى كين داز أنزلوا تمازوالي نمربطو مملاس المخانون أتم أول سراوي تجري يحبرون. عندنا حران هون صدق يتملس جزء مريتنا هنا ملس تفنا قلتنا ون نمربطهم ملس ملوك مدلات جرنا أنا نركب. تمريتنا تحز لا مريتنا نملاسيو قدامي نجر. كلا نجر رمو تفنا على زلوا بحزبنا نمربطنا نملاسيو. ورا الموت أبو تجري شديش عمت جرنا لك مزم تفنا قلت ماتي. تفنا قلتنا جنس كوزا هذي لملسنا لهم هراسيونا. كل ملسون قديتنا وصل هنا. شديش عمت أبرها عندنا. لهذن اللي ماتي بيت ألسيك أو لك عكنا وصحينا نتقلع تجمعات بزحي بوصاك بيت قلت تدخلها بزح بصلاة كبعنا له صلاة اللونا بتو تنام جماعتنا فيدرال من قصر بهالتو ناي صلاة لسه اللي بتفايتوا عند علمنا كولت وشدش عمت ملوء أو كنا تتوتي على تمزلاينا تمزالي لو مربوط بالمناسي بناي صلاتي حسوت تتاليلهم عدم حديقهم ناب إيد صلاتي زخدو زلو من عسي ناب ونقم كملسو أبلا سراوي تجري أرمر بعن سلستن سويهم سرعة برلصقنا مريت تجري فتيو كم زيهبن مفتوح قدما حبراو قال سمخانو أبال صلال السيفيل محبرسب معراب تجرين صحافن قبر ميكائيل نجاش جليزوم قبر ميكائيل نجاش نزيز جلسة مس ديجيتال ميديا تلفزيون تجري أبز قبروك على محتتيو تسفاي تدسة نتيك على محتت تخطاتي الأولى كم معراو تجري استمزاولن أبال صلال السيفيل محبرسب معراو تجرين صحافن قبر ميكائيل نجاش مس ديجيتال ميديا تلفزيون تجري أبز قبروك على محتت قداي تمزاولتي معراو تجرين بوليتيكاو كنتات تنتينوم حزب معراو تجري كم ربطو بقفعي كابس تمزاولم أساس شدش عمتات كم زحالفو بمجلس إذا جزيان وبزحات تمزاولتي عمتات سقايت أميتن موتن كم زخونة جليزهم قبل على حزب تجري زولز أجام ملكوك أيرنبر كم زي تودز جلس قبر ميكائيل نجاش بفلاي عم معراو تجري فص أمزلو قفعتات نملا تجري ملكوتو استراتيجيكاو حدقتات مخانة مرديوم إتو كينات بتيطرح زي كونس بقطوا بحقن بسنة البونان يقصلالو كبل زجلس قبر ميكائيل سواء حاجز كم بوليتيكاو مسارحي تكملوا مهلاو جليزهم حزونا معراو تجري زولو كنتات كم إيكونومياو جنوسايد نبرت تجارو يوررن يشيتن علوم كم أون أبانكتات زنبرة جنزب زي حقاو من قدي وسدالو كبل حبيرهم مخنيات مكرات مزابلتين تحتاتي من ينزل الحتم قبر ميكائيل كتاو تحتاتي اتمرستو قصاصر حيلن نزد ما دقف زهابة فدرال منقستن مخانا رديوم
ስርዓት ብልጽግና መሬት ትግራይ ፈትዩ ኣይህብን ክብል ብምግላጽ መፍትሕቲ ጉዳይ ኣብ ሓድነት ተጋሩም ሓበራዊ ኣጀንዳ መሓዝን ዓቕሚ ምክልኻል ምጥንኻርን ከም ዘድሊ ገሊጹም ምስ ካልኦት ሓይልታት ምትሕብባር ብምፍጣር ኣብ መሰረታዊ ጠለባት ሓቢርካ ምቅላስ ከም ዘድሊ ድማ ኣስሚሩሎም ኣብ ክንዲ ሓድነትና ስጥምና ንመሰል ህዝብና ንቃለስ ብስልጣን ኣኽሪፎም ንውልቃውራዊ ሓይሎም ንህዝቢ ዝኸፋፍሉ ዘለዉ ውልቀ ሰባትን ጉጅለታትን ነቲ መከራ መጋደዲ ይኾኑ ኣለዉ ሓድነት ምስ ዝጠፍእ ጸላኢ ዕድል ይረክብ ኣሎ ኢሎም ኣብ ርሑቕ ቦታታትን ሕወሓት ኣብያተ ማእሰርትን ብፍላይ ድማ ምዕራብ ትግራይን ጸለምትን ተጋሩ ብመንነቶም ጥራይ ተፈልዮም ብጅምላ ይእሰሩ ይሳቀዩን ይቅተሉን ምህላዎም ዝገለጸ ገብረ ሚካኤል ነጋሽ መስከረም 30 2015 ዓመተ ምህረት ኣብ ከተማ ሰተት ሕሞራ ብሰንኪ መንነቶም ተኣሲሮም ዝነበሩ በዝሖም 59 ዝኾኑ ተጋሩ ምሁራን ባንክ ሰራሕተኛታት መምህራንን ተፈልዮም ክስወሩ ከም ዝተገበረን ክሳብ ሕዚ እውን ሃለዋቶም ከም ዘይተፈለጠን ገሊጾም ስርዓት ብልጽግና ተመዛበልቲ ክምለሱ ዘይደልየሉ ምኽንያት እንተብርህ ድማ ስርዓት ብልጽግና ንተጋሩ ከም ሓደ ዓንዲ ሕቁ ሃገር ዘይኮነስ ከም ስጋት ስልጣኑ ዝርእዮም ህዝቢ ትግራይ ተበታቲኑ ተዳኺሙን ሃለዋቱን ጠፊኡን ክነብር ዝደሊ ውዕሊ ፕሪቶሪያ ዘይምትግባሩ ነዚ ዓብይ መርኣያ እዩ ኢሉ ንህዝቢ ብጥሜትን ናቐጽዕም ነቲ መድሕን ህዝቢ ዝኾነ ሰራዊት ትግራይ ንምፍራስን ተጋሩ ንምክፍፋልና ሰርሐ ጸኒሑ ኢሉ ስርዓት ብልጽግና ብባህሪኡ ኣብ ሓይሊ ዝተመርኮሰ ስለ ዝኾነ ብልማኖን ብሰላማዊ መንገድን ጥራሕ መሬትና ክመልስ እዩ ኢላ ይሓስብን ድማ ይብል ስርዓት ብልጽግና መሬት ትግራይ ፈትዩ ኣይህብን ዝበለ ገብረ ሚካኤል ነጋሽ ነዚ መፍትሒኡ ኣብ ውሽጥና ዘሎ ምክፍፋል ደው ኢሉ ሓደ ዓይነት ኣጀንዳ ሒዝና እንትንቃለስ ጥራሕ ኢሉ ኣብ ትግራይ ሓደጋ ድርቅን ከየጋጥምን ዓርሰ ምርኮሳን ምብራኽን ኣብ ልምዓት መስኖ ክንረባረብ ይግባእ ኢሎም ሓላፊ ቢሮ ሕርሻን ሃብቲ ተፈጥሮን ትግራይ ኣይተ ኣለም ብርሃን ሃሪፈዮም እቶም ሓላፊ ነዚ ዝገለጹ ቢሮ ሕርሻን ሃብቲ ተፈጥሮን ትግራይ ምስ SNV ዝተባሃለ ትካል ብምትሕብባር ኣብ ምብራኽ ልምዓት መስኖን ሆርቲካልቸርን ኣመልኪቱ ኣብ ዝተኻየደ ዘተ እዩ ታደለ ዳኘው ንዘዋደዶ ጸብጻብ ፍስሓ ጽዮን ገብረ ኣበዝጊ ክቕጽል እዩ ቢሮ ሕርሻን ሃብቲ ተፈጥሮን ትግራይ ምስ SNV ዝተባሃለ ትካል ብምትሕብባር ኣብ ምብራኽ ስራሕቲ ልምዓት መስኖን ሆርቲካልቸርን ኣመልኪቱ ምስ ዝተፈላለዩ መድረክ ኣካላት ዘትዮም ሓላፊ ቢሮ ሕርሻን ሃብቲ ተፈጥሮን ትግራይ ኣይተ ኣለም ብርሃን ሃሪፈዮም ኣጋጢም ዘሎ ሓደጋ ድርቂ ኢሊኖ ንምብዳህ ኣብ ልምዓት መስኖ ብሙሉእ ዓቕሚ ምርብራብ ወሳኒ ከም ዝኾነ ይገልጹ ሕዚ ዘለናዮ ኩነታት ብሓፈሻ ናይ ህልውናን ድሕነትን ሓደጋ እዩ ካውዚ ድማ ቁጠባዊ መልክዕ ናይቲ ናይ ህልውናን ድሕነትን ሓደጋውን ገዚፍ እዩ ተፈጥሮአዊ ሓደጋ ወይ ድማ ኢሊኖ ዝምልከት እውን ኣብ ጠቕላሊ ክልተ ጫፋት በቲ ሓደ ገጽ ምንም ዝናብ ዘይብሉ ከባቢ በቲ ካሊእ ገጽ ድማ ብሓያል በረድን ውሕጅን ዝጥቃዕ ከባቢ ዘለሉ ሰው ክልቲኡ ተደሚሩ ነቲ ሕርሻና ዓብይ ኣልታዊ ተጽዕኖ ዝፈጥረሉ ኩነታት ዘለና ምዃንና ያው ዝፍለጥ ጉዳይ እዩ ማለት እዩ ናይ ቀዳማይ ዙር መስኖ ይኹን ቀጻሊ ካልኣይ ዙር መስኖ መፍረይነትን ፍርያትን መስኖን ተጠቕላላ ካብ ጽድያ ንረኽቦን ማዕረ ዝኾነ ታወት ማለት እቶት ብመሰረቱ ብሓደ ብርኪ ሓፍ ክነብለሉ ንኽእል ኩነታት ንኽንፈጠር ዝሕግዝ ስለ ዝኾነ ብስፍሓት ንምትግባር ዘኽእለና ምንቅስቓስ ክንገብር በዘጋጣሚ ዝገልጽ ይደሊ ሪጅናል ዳይሬክተር ትካል SNV ኣይተ ተስፋይ ገብረ እግዚአብሔር ብግድኦም ኣብ ልምዓት መስኖ ዘለው ጸገማት ንምቅላልን ሓረስቶት ተረባሕቲ ንምግባርን ትካሎም ኣድላይ ደገፍ ከም ዝገብር ይረጋግጹ ኣብ ጣብያ ዘለው ጀሚሩ እስካብ ላዕሊ ዘለው ሰሙያታት ዝለዓለ ናይ ዓቕሚ ህንጸት ስራሕቲ እናሰርሕና ተደጋጋሚ ዝኾነ 10 መዓልቲ ዝጸንሕ ስልጠናታት እናሃብና ይወቅዕ ለው ቶም ሰሙያ ስለዚህ ትስራሕ ብሞያ ክምራሕ ይኽእል እዩ ዝብል ዓብይ እምነት እዩ ዘለና ኣብ ሴክተር እዚ ዘሎ ጸገማት ጠሚርካ ምትእስሳር ምፍጣርን ናይ ቀጻሊ መፍትሕታት ምቕማጥን ይኸውን ሓደ ፕሮጀክት ይወጽእ ይኣቱ እዩ ቢሮ ሕርሻ ግን ምስ ሓረስታይ ስለ ዝነብር ዝስራሕ እዚ ኢንስቲቱሽናላይዝ ጌርና ክንወጽእና ትሳይ ዘሎ ናይ ፕሮጀክት ዓላማ ኣብቲ መድረኽ መዛተይ ጽሑፍ ዘቕረቡ ዳይሬክተር ልምዓት መስኖን ሆርቲካልቸርን ቢሮ ሕርሻን ሃብቲ ተፈጥሮን ትግራይ ኣይተ ሃይላይት ኣደለም ኣጋጢም ዘሎ ሓደጋ ድርቂ ንምክልኻል ዝምጥን ስራሕቲ ልምዓት መስኖ ምትግባር ኣገዳሲ ከም ዝኾነ የብርሁ ዝተፈላለዩ ዝሓዝናዮም ዒላኣስ ወረያኣስ ዓበይቲ ግድባትስ ለያልምዓ ክለዋ የብለኒ ሃም ቢሮ ሕርሻ ኩሉ ልከኣል እስካዕ ማሕወርና ንልግፈሉ መንገዲ ክንፈጥር ኢና ብሓደ ገጽ እንደገና ተሓረስታይ ኣብ ገጠር ይኹን ኣብ ከተማ ልንዎ እቲ ተጠቃማይ ሕብረተሰቡን ክርድእና ክኽእል ኣለዎ ማለት እዩ እዚ ናይ ግድን ብኩለ መዳይል ዛ ድርቂ እዚኣ መዋፅኦና ኣብ ኢድና እያ ባዕልና እያ ማለት እዩ ኣብዚ ኣቐዲሙ ተምሪ ተሎ ላበየ ክሸጦ ሃመ የገብር ኢሉ እውን ክሓስብ ተሓረስታይ እውን ኮመርሻላይዝ ልክኸውን ኢና ልሰርሕ ኣለና ተሳተፍቲ እቲ መድረኽ ብወገኖም ካብ ልምዓት መስኖ ዝድለ ፍርያት ንምርካብ ኣብ ቀረብ እታወታት ሕርሻን ምትእስሳር ዕዳጋን ዘለው ጸገማት ክፍትሑ ከም ዝግባእ ሓቢሮም እዚ ናይ ሆርቲካልቸር ዕቤት ክንዝግባእ እኳ ተሰሪሕሉ ኣይብልን ግን ብዙሕ ክሰርሐሉ ስለ ዝግባእ
أبزي تحجزون توافرون زلهم تكالات كما سكندلي لو معت قريب زلون بزحنا غير كمهرنان غزالايون أسفينا عن سرح بالزقات من نازلنا إلى القناتون غزالاي أو حاجة أسفينا عن سرح جبرنا يزور حزب بايتا زلوا شبوت صجم نجنزوهم أو في محورة ما أخل سلزلنا كم صجم زجلز تناي على قامة الساري حزب بركت زي لما نسيلا ناي مسنو صراحة توافيروس مثلا على قامة السار صجم عوي صجم يرى مالتي حزب أودا كتما تخيل هس شجورتي بيت مرت تخزينه جزعة بيلو من تبتعات اللون على قاس صجم اللون مالتي نزيخ عقفت حزق الزناي أجرو بروسيسينج صراحة أجرو بروسيسينج ناي متنخاري بزتفلالو أماراتنا بخمس بس حزلوا زينات التلفزيون تقرأ مكتال تركوز خبركم تملكتنا حريهم التلفزيون تقرأ غيركم تكتاتوا لسلسلة لهم دما كبرتي عبد النابنبال نابز أصل زينا الماكس قرأكم أب زوادو تقرأ حسر الزناب كسعوز الحدقات درك إن من كايس راحتي عقبات اللي سالت كمزلو بيت صحفة حرشات زوبا فليتم حرستاي مفرياينة حرشات زعوي سراحتي كسرح بب بركزلو سب مويا حرشا أدلاي حاجز يجبروا كم زلوا دما حبيرو في ساعات ينجبر أبزكي توسخ يزلوا أب زوبا دوب تجري حسرة زناب بزفترو شدش ورداتات تزوبا تتقعت مخانن زر مرداتا كم زلهم على في بيت صحفة حرشات زوبا أيت ملأكو جرماي جليصهم نستحسب بمقبر مثل مفرعينت تحيزو كجات أمزخ الحد قادر كن منكاي نعو زمت انسراحة النات عام كم زمته أرديهم زي قدموا تتنبيس لزنورة نحنا بزح من قصص لا جارنا لسه نحنا هنا قلص الخونة بلانونا دالينا هنا نعم 240 تشتش ذاك هكتار كم زوالو لعل 7% أو قلاي أفتن تدرقتي كاوتات زلو مريتيو أولا ماتا رايا جرجر رايا عزوي كاوز تلعلنا تانا نسرح نقل زبل تزعبي عدلت ناي خرمتي وطب زبل معي نحزو عدلات ترغيبنا سو نحزبل بركز ولا مريتات استفلالي وتقل معك أو تسرح تلا سرحنا مسناينا كم زوبا بقصالي زهلومات انزنابن كنتات أيرن مسرت تجيرو عبزي تتحيزو لكرمتي سرحت تمسنو حويسو كل مداي حرشا مسرت زجبر من قصقاس كهلو مرداء تفتيرو يسرح كم زلون أي تملاكو حبيروم فلايت قلاسكا وحمشتن حسا نايم زرع عدل اللوي ندحرزنا ترغيو زيادة أنك نتكلم نصبر لنا مالتي تموسنا أورد بصفحات أتنايل لنا سوزع شكريول السوزة يخون أنت تعرفوا خلا عدلنا نري كم زوا أنت ناسا شو برادو ساعة واتبر زبالو أو قل لو نسكاب ماشي لان عفون إنك نزور لنا خلا عدل عصوي يخوني تناي مترولوجي تنبياتاتون زي سرعة ناي قوعي الزناب كله خمزقل ملكتاتي ولا السو كم زوا بتعم كنت قوملو نسوته بس حسب تزي بس حون كلم انسسا خوين كوص ولا زغل عدل نتكابي زمت انسرح لا سرحنا كنخرك نخلل النازول بزي الكعتا مدب بلان دالينا بزوا درجه ترددنا بورده درجه اورنتيشن هنا لتحت وردنا يلنا تحت ون سفح مردا يكبر لله ببركوز ركبو سوميا حرشا زلو حزرت زنابن كغاطم زخل درقن كابتوم حدغاتات لونا حد مخان ترديوم حرستاي مفراينوت كعب زحجزو ميلاتات كتقم ابي غون خوينوم ادلاي زبل سرحت كعمو مردا تفطيرو يسرح كم زلون ايتملاكو تزاريبوم تناي حرشا محاور افتناي درق كرار طرح خزناتنا تاعي بقى ولا خرمت كو تزيرف الناس قوعك مصناي شمبرانا كزعنا زرينا دوعلنا انسانا نحزنا كنوصينا بزحيت ጫናና غزول افتي حارستاي صبق منفس نريول لنا بتلي نقول لك دستوكينج ينبراتات تايدا بقى او قوع زناين سني برغطانيነት بتلمود كالندر وسيدنا ننسى زغون كلم فراين خلينا نعنا زمسل بلان ندالو زلون تردادينا هنا تاتبلع اخلي بناي انسسا تواصو ماخل غيرنا نتكا يالو المدوينا حزنا زلنا من تهلاو زكايد كل مداوي قالسن معوات مدنفع وشطاو توتن مبرخ كل مداوي عرس مركوسان ممارص زيبلو غداي هلاو مخانو بمردا محبرسب نقدي غبو كفصم بعل مزي لمعات اوتوت تግራይ فليتوم بعل مزي لمعات اوتوت تግራይ وشطاو اوتوتن مدنفع زعلم وعلا مس توكلتي محبرسب نقدن مداركتا اكالاتن اساليتو صبصاب تعغست كيروس تخطاتينا نملس بعال مزيل معاتوت كلل تግራይ مس محبرسب نقدن مداركتي اكالاتن اب معباي وشطاو اوتوت تግራይ حبراو مدرخ مفكر اساليطوم نتي مدرخ زمرحه دايركتور اتباع المزي زخونا دكتور محرت بينه هلاوز بتግራይ نمحاس وشطاو عقمتات بمعباي عرسه مركوزان خزايد قبر مخفال وسان كم زخون يبرها افولي كنتاتينا زلنا مخته زنينا تا مخته خا مجمره عرسه مركوسا نزي اخنت انا خرط خوينا حلاوات كم تغارقن هل تخوينا عسنا
ንخال ክንብል ከለና ኸኣት ዘለዎ ይኽፈሊና ንብል ዘለና ምዕሩይ ስርዓት ከፋፍላ ግብሪ ንክህሉ ተዋዲድካ ምስራሕ ከም ዘድሊ ብምንፋትን ብኡቢልካ ድማ ውሽጣዊ እቶት ትግራይ ምድንፋዕ ከም ዝከኣል ዝጠቐሱ ድማ ፕሬዚደንት ንግዲ ዘፈር ማሕበራት ትግራይ ኣይተ በሪሁ ሃፍቱ እዮም ትነጋዳይ መጀመርያ ሕጋዊ መስርሕ ይደሊ ስሉጥ ሰለጤን ዘለዎ ግልጋሎት ይደሊ ፍትሒ ይደሊ ነዚኦም ንምርግጋጽ ተቀራሪብካ መስራሕ ከደሊ እዩ ኣብዚ ንዖም ቶም ግልጋሎት ሰም ክረክብ ክኸፍሎ ዝግብኦ ግቡውን ክኸፍል እዩ ፀገም የለዎን ግን ድማ ነታ ግልጋሎት ነታ ፋይሉ ነታ መዝገቡ ንኸግኒ እንድሕር ፀገማ ዝፈጠሮ ኮይኑ ተወሳኺ ክፍል ዝኸፍል እንድሕር ኮይኑ ኣብቲ ስርዓት ዘሎ እምነቱ እውን እናተሸርሸረ ይኸይድ ተረባሕነቱ እውን ኣይረጋገፅን ሓላፍነቱ እውን ኣይዋጣጥና ኣብዚ ተቀራሪብና ንሰርሐሉ ዕድል ክፍጠር ምኽቲ ክሕል ስለደለ ኾየ ማሕበረሰብ ንግዲ ብግዲኦም ትግራይ ካብቲ ተነቢሩላ ዘሎ ማሕበረ ቁጠባዊ ክልከላ ንኽትናገፍ ውሽጣዊ እቶት ንኽዓብን ጉቦኦም ከም ዝፍጽሙ ብምግላጽ ኣብ ከይዲ ስርዓት ምኽፋል ግብሪ ዝረኣዩ ገለ ክፍተታት ክእረሙ የገንዝቡ ተዓዲ ናይ ኩላህና እያ ናይ ኩላህና እያ ንዓኹም ነወይንኹም ኣይኮነትን ንዓና እውን ነወይንና ኣይኮንና ተራዳዲእና ብይህን ምሂን ንሕና እውን ቶም ንገብሮም ሓደ ሸፈጣት ገዲፍና ናብ ሓቂ ንመጽእ እስኻትኩም እውን ተው ተሪእና ሓደ ነገር ደስ ዘይብሉ ነገራት ፈቲሕኻ ብይህን ምሂን ተንመሓዳደር ነዛ ዓዲ እዚኣ ነዛ ብዜሮ ትራባሕ ዘላ ክልል እዚኣ ካብ ሽግር ክነውፅኣ ንኽእል ኢና መልክዕን በቃ ኮምፒውተር ጠረጴዛ ምግባር ስለዚ ንዕአን እኳ ክትቀብለን ዘይከኣሉ ስሉጥ ኢንፎርሜሽን ክህብለን ዘይኽእሉ ኮይኑ እየ ረኺበዮ ፋይል ክጋላበጥ ናብ መዝገብ ቤት ኣቲኻ ዝውድኦ ግዜ ሞት ዘሊ ሰብ ከዓ ዝፈጥሮ ውልቃዊ ፀገማት ብጣዕሚ ሰልቺካ ክትወፅእ ስለዚ ነዚ ክንፈትሕ እኳ ዘይከኣልና እሞ ከዓ ትግራይ በቲ ናይ ኣይቲ ስራሕቲ ብዙሓት ተምሃሮ ዘምሃርና ኣብቲ ናይ ፌደራል መንግስቲ እውን ብዙሕ ግደ ዘለዎም ተጋሩ ዘበርከትና ምዃንና ይፍለጥ እዞም ነብታትና ይህሉ ኾኑ ግን ነዚ ንሰርሐሉን ዘለና ክብል የደለ ኣብ ኩላትና ርዲእትና ናይ ግብሪ ስርዓት ከፋፍላ ርዲእት ብቦይን ነርና ሕዚ ግን ካብ ግዜ ናብ ግዜ ላተመሓየሸ ይኸድ ኣሎ ውዕል ኣሲረ ዝኾነ ስራሕሲ ከይጠፍእ ዝኾነ አንኮንዲሽናል ጋራንቲ ገዛ ትሒዘ ኮሚሽን ባንኪ ክትሕዘልካ ኢሉ እዩ ተስርዓት ይኸይድ ኣሎ እምበር ኦተት እንደገና ከም ዳብል ታክሴሽን ገይሩ ከኽፍለን ዝኽእል ጌጋ ኣብቶም ዝቐረቡ ሕቶታትን ርእቶታትን መሰረት ብምግባር ዳይሬክተር እቲ በዓል መዚ ዝኾና ዶክተር ምሕረት በየነ መብርህ ይበን እየን ዋላተን ዘለዋ ኮምፒውተር ፋንክሽናል ድን ተባህላ ትኽክል እየን ወይ ሪፖርት ኢና ንፅሕፈለን ወይ ኤክሰል ተወሰነ ሪፖርት ኢና ንሰርሐሉ ኣብ ሲስተም ምትእትታው እዚ ናይ መንግስቲ ስራሕ እዩ ከምቲ ዝበልኩሞ ክንሰርሐሉ ኣለና ሕዚ ሰኣ ነይራ ሕቶና ኮምፒውተር ዕድጊት ጥሙር ዕደጋ ክገዝአልና ቀሪብና ኣለና ዋላ ካብ መጠባበቕ ሃውና ኣብ ቀዳማይ ወያነ ጥራይ እኮ 10,000 ግብሪ ከፋና የለን ነዚ ዝምጥን ኣገልግሎት ነዚ ዝምጥን ሌይኣውት ርኢናዮም ከኦፊሶም ምስ ጨነቆም ብፌስቡክ ሰዲዶሞ ምንም ክገብሩ ይኽእሉን ሓቆም እዮም ቅሬታ መስርሕ እኮ ኣለና ንሕና ቻምበር ባዕልኻትኩም ዘለኹሞ ባዕሎም ንናኣተበርሂቡ ዘለዎ ሰባት ይውክሉ ይርእይዎ ተውሒድካ ውሒድካ እዩ ተበዚሕካ ከዓ በዚሕዎ ይበሃል ማለት እዩ ነተን ዝሸጥዎን ግን ኣትሪፎም እዮም ቶም ዘትረፉ ክኸፍሉ ክኽእል ኣለዎም ሕብረተሰብ እንኳ ይክረክብ ዘይከኣለ ስኢልኩም ተሪእኹሞ ስለዚ ታፍቲ ጽንዓት ዘሎ ተሓጋጊዝና ኢና ክንከድ ነዚ መሰረት ጌርና ክንከድ ኣለና እየ ዝብል ግብሪ ንሕውየት ዳግመ ህንፀት ትግራይ ዓርሰ ምርኩሳ ኣብ ምዕባይን ልዑል እጃም ከም ዘለዎ ብምርዳእ ኩሉ ትግራዋይ እጃም ክፍጽም ከም ዝግባእ ድማ ኣብቲ መድረኽ ተሓቢሩ ጀኖሳይዳዊ ኣገዛዛ ኣብይ ኣሕመድ ኣብ ልዕሊ ትግራይን ህዝባን ዘካይዶ ዘሎ ወፍሪ ጽንተት ንምምካት ኣብ ውሽጢ ዓድን ወፃን ዝርከብ ህዝብን ብሄራዊ ውድባት ትግራይን ግቦኦም ክፍጽሙ ሓላፊ ቢሮ ጉዳያት ኮሙኒኬሽን ትግራይ ዶክተር አብርሃም ሓጎስ ጸዊዖም ንጸብጻብ ሰሎሞን ክፍላይ ገብረ መድህን ተወልደ መድህን ተወሳኺ ዘሎ ጀኖሳይዳዊ ኣገዛዛ ኣብይ ኣሕመድ ህዝቢ ትግራይ ንምምርካኸን ንምጽናትን ዝኣለሞ ወፍሪ ጀኖሳይድ ኣብ ውሽጢ ዓድን ወፃእን ዝነብር ህዝቢ ትግራይ ብዘካየዶ ቃልሲ መኸተ ሃልዋትን ድሕንነቱን ከረጋግጽ ከም ዝኸኣለ ሓላፊ ቢሮ ጉዳያት ኮሙኒኬሽን ትግራይ ዶክተር አብርሃም ሓጎስ ገሊጾም ህዝቢ ትግራይ ከም ህዝቢ ከም ዘርኢ ካብ ገጽ ምድሪ ንምሕኻኽ ነይሩ ዋና ኣበጋግሱ
ግን ብወገን ህዝቢ ትግራይ ከዓ ከም ሰላም ይዘድልየና ኣብ ጠረጴዛ ዙርያ ተደራዲርና ክንፈትሖ ዝግባእ ነገር ክንፈትሕ ክንክእል ኣለና ኩናት ንኩልና ጽቡቕ ይኸውንን ኢሉ ለሚኑ ተማሕጺኑ ምዃኑ ምስ ኣበየን ኣብ ምምካት ዝኣተወሉ ኩነታት እዩ ተፈጢሩ ማለት እዩ ስለዚ ዘርእና ኣይበርስን ቋንቋና ባህልና መንነትና ታሪኽና ዓቂብና ክንቅጽል ኢና ጸላኢ መጽኡ ብዝደልዮ መንገዲ ንዓና ዘብርሰሉ ኩነታት ክህለይ ይኽእልን ኢሉ መኪቱ ማለት እዩ ኣብቲ መኸተ ከም ኩላትና ከም ንዝክሮ ኣብ ደጀን ዘሎ ይኹን ኣብ ግንባር ክወፅእ ዝኽእል ዘበለ ኩሉ ወፅኡ ኣብ ደገ እውን ናይ ህዝቢ ትግራይ ድምፂ ክስማዕ ብዝኽእል መልክዑ ክስማዕ ተገይሩ ትስተማልእ ጽንተት ክቕልበስ ዝተኻኣለሉ ኩነታት ከም ዝነበረ ንፈልጥ ኢና ህዝቢ ትግራይ ናይ ምጽናትን ምምብርካኽን ሽውሃቱ ዝተኸለፎ ጀኖሳይዳዊ ኣገዛዝ ኣብይ ኣሕመድ ዝተፈላለዩ መጥቃዕትታትን ዕፅዋታትን የካይድ ከም ዘሎ ዝገለጹ ዶክተር አብርሃም ብተወሳኺ ድማ ኣብ ልዕሊ ትግራይን ህዝባን ዝተፈላለያ ሚድያታት ብምጥቃም ጎስጓስ ወፍሪ ጽንተት የካይድ ከም ዘሎ ኣፍሊጦም እቲ ጀኖሳይደር ስርዓት ናይ ብልጽግና ከምቲ ንሪኦ ዘለና ኣብ ልዕሊ ትግራይ ብድሮን መጥቃዕትታት ይፍጽም ነይሩ ማለት እዩ ሰራዊት ናብ ቦርደራት እውን ኣቀራሪቡ ኣሎ ትንኩያታት እውን ዝገብረሉ ኩነታት ንዕዘብ ኣለና ማለት ካብዚ ሓሊፉ እንደገና ሚድያታት ዝገብረኦ ዘለዋ ንርኢ ኣለና ብስፍሓት ማለት እዩ እዚ ማለት ንድሕሪት ምልስ ኢልና 2012 ከባቢ ዝነበረ ኩነታት ክንዕዘብ ክረምቲ ኣብቲ እዋን ንሱ ኩናት ክጅምሩ ከባቢ ዝገብርዎ ዝነበሩ ምንቅስቓስ ምልስ ኢልና ክንዕዘብ ከለና ተመሳሳሊ ከይዱ ህዝብ ልዕሊ ትግራይ ወራር ክፍጽም ኩናት ክውልዕ ዘይመልኦ ጀኖሳይድ እንደገና ክምልእ ንህዝቢ ትግራይ ክሓክኽ ሙሉእ ምድላው ገይሩ ደው ዝበለሉ ኩነታት ፈጢሩ ኣሎ ማለት እዩ ኣብዚ ከምዚ ዝበለ ሃዋህው ከም ትግራይ እንታይ ኢና ክንገብር ንኽእል እዩ እቲ ዝመፀና ዘሎ ኩነታት ብግልፂ ንሪኦ ኣለና ስለዚ ህዝብና ነዚ ኩነታት እዚ ክግንዘብ ክኽእል ኣለዎ ማለት እዩ ተረዲኡ ፈሊጡ ክገብሮ ዝግባእ እውን ክገብር ክኽእል ኣለዎ መንግስቲ መሪሕነቱ ክጻወት ክኽእል ኣለዎ ብሄራዊ ውድባት ናይ ትግራይ ብተመሳሳሊ ተራኦም ክጻወቱ ክኽእሉ ኣለዎም ናይ መሪሕነት ተራኦም ኣብ ደገ ይኹን ኣብ ዓዲ ዘሎ ዝኾነ ይኹን ትግራዋይ ኣብዛ እዋን እዚኣ ንድሕንነት ህዝቢ ትግራይ ንህልውና ህዝቢ ትግራይ ክኸፍሎ ዝግባእ ዋጋ ክኸፍል ክኽእል ኣለዎ በብታ ኮንትሪቢዩት ክገብራ ዝኽእል ወይ ድማ ኣስተዋፅኦ ክገብራ ዝኽእል ክገብር ክኽእል ኣለዎ ማለት እዩ ኣብ ልዕሊ ህዝቢ ትግራይ ዝካየድ ዘሎ ወፍሪ ጽንተት ንምምካት ኣብ ውሽጢ ዓድን ወፃእን ዝርከብ ህዝብና ዘበት ንብሄራዊ ብርሰት ኢሉ ንምርጋጽ ሃልዋትን ድሕንነትን ድሉ ከም ዝኾነ ድማ ዶክተር አብርሃም ኣረድዮም ጸላእ ከብርሰኩም እየ ይብለና ኣሎ ማለት እዩ ክጭፍልቐኩም እየ ህዝቢ እውን ይብለና ኣሎ ብኢኮኖሚ ብማሕበራዊ ጉዳያት ብኩሉ መንገዲ እናዳኸመ መጽኡ ኣሎ መደምደምታ ንሱ እዩ ማለት እዩ ስለዚ ህዝ ዓቕምና ዝተዳኸመ ዝማሰነ ዝመንመነን ገይሩ ሓሲቡ ኣሎ በዚ ደረጃ እዚ ብሓይሊ ብረት እንደገና መጽኡ ህዝቢ ትግራይ ንምጭፍላቕ ዝንቀሳቐሰሉ ኩነታት ከም ዘሎ ብግልፂ የርእየና ኣሎ ማለት እዩ እዚ ብዝኾነሉ ከም ህዝቢ ትግራይ እንታይ ኢና ክንብል ዘለና ንህዝቢ ትግራይ ዝመርሕ ዘሎ መንግስቲ እውን እንታይ ይኽብል ዘለዎ ማለት እዩ ከም ህዝቢ ይንበርስን ዘበት ክንበርስ ኣይንኽእልን ትማሊ እውን ኣይበረስናን ሎሚ እውን ክንበርስ ኣይንኽእልን ብሰላማዊ መንገዲ ዝፍታሕ ነገር እንድሕር ሃልዩ ይፍታሕ ዘይፍታሕ እንተኾይኑ ክጭፍልቐኩም እያ ንዝብል ኣካል ግን ክንምብርካኽ ኣይንኽእልን ብስሩ እውን ክንበርስ ኣይንኽእልን ክንምክት ኢና እያ ኣብዚ ሕዚ እዋን ቀንዲ ዋኒን መንግስቲ ትግራይ ምርግጋጽ ሃልዋትን ድሕንነትን ትግራይ ከም ዝኾነን ነዚ ዋኒን ንምዕዋት ኣብ ውሽጢ ዓድን ወፃእን ዝነብር ህዝብን ብሄራዊ ውድባት ትግራይን ኣብ ጎኒ መንግስቲ ተሰሊፎም ንምጥንኻር ሰራዊት ትግራይ እጃሞም ከበርክቱ ጸዊዖም ኣደዳይ ማይክሮፋይናንስ ባይታ ዘቢጡ ዘሎ ቁጠባዊ ምንቅስቓስ ትግራይ ንምሕዋይ ኣብ ዓመተ 2019 ዓመተ ምህረት 1 ቢልዮን ብር ልቓሕ ንምሃብ ከም ዝተዳለወ ተፍሊጣ እታ ማይክሮፋይናንስ ነዚ ዝገለጸት ኣብ ዘካየደቶ ገምጋም ስራሕ ተፈጻጽማ 2018 ዓመተ ምህረት እዩ ገነት ካሕሳይ ብዝርዝር ሒዛቶላ ትካል ኣደዳይ ማይክሮፋይናንስ ኣክሲዮን ማህበር ኣብ ዘካየደቱ ዓመታዊ ገምጋም ኣብ ሕሉፍ ዓመት 2018 ዓመተ ምህረት ልዕሊ 400 ሚልዮን ብር ንኣባላታ ብልቓሕ ከም ዝሃበት ኣካየዲ ስራሕታት ትካል ኣይተ ክብሪ ኣብ ኣሳጊህን ገሊጾም ካብ 4 ሚልዮን ቅርሺ እዚ እቲ ዝበዝሕ ንደቂ ኣንስትዮ እዩ ተዋሂቡ 75 ሚእታዊ እቲ ልቓሕ ንደቂ ኣንስትዮ ኢና ንህብ ስለዚ እቲ ትርፊ ዘይኮነስ ተጠቓላሊ ልቓሕ ዝሃብናዮ نتن دكانستيو مبصحون ساتن دما بو سريحن زرخوا لوطي مسرت زجبرينا نجمجم سلازو كلن زبز حاب دقاتنا ناشتين أو قلقالوت
ስራሕቲ ኣብ ንግዲ ስራሕቲ ዝተዋፈረአን ትካሎም ቁጠባዊ ሕውየት ትግራይ ንምርግጋጽ ግዲኣ ንምብርካት ሓደሽቲ ኣሰራርሓታት ከም ዘተኣታተወ ዘረድኡ ኣይተ ክብረኣብ ኣብ ዓመት 2019 ዓመተ ምህረት 1 ቢልዮን ብር ልቓሕ ንምሃብ ትልሚ ከም ዝሓዘት ገሊጾም ጸገም መሎ እናበልካ ንጸገም ከተመኽኒ ይብልካን ንዑ ዝምጥን ትልመውጽ ሃይኻ ክንቀሳቀስ ዘለካ ማለት እዩ ሓድሽ ናይ ፋይናንስ ስርዓት ኢና ነተኣታቱ ዘለና ኣደዳይ ሼር ክንሸይጥ ኢና ኢልና ኤክስፔክት ንገብሮ ብዘሎ ዓመት ናብ 500 ሚልዮን ዝኣክል ሼር ክሽየጥ ተባሂሉ ይግመት ስለሱ ዘፍርዮ ፍርያት ካብ ዝተመለሰ ልቓሕ ካብ ዝርከቡ ካልኦት ሓገዛት ደማሜርካ 1 ቢልዮን ልቓሕ ክውሃብ ኢልና ኤክስፔክት ንገብር ኣለና ማለት እዩ ትካል ማይክሮ ፋይናንስ ኣደዳይ ኣብ ምዕባይ ቁጠባዊ ምንቅስቃስ ደቂ ኣንስትዮ ከም እትሰርሕ ዝገለጹ ሰራሕተኛታት እታ ትካል ኣጋጢም ዘሎ ቁጠባዊ ምዝሓል ንምንቕቓሕ ንሰርሕ ኣለና ኢሎም ወሕሲ ሒዝካ ኢኻ ልቓሕ ትወስድ ሶ ኣብ ኣደዳይ ግን ፍልይ ዝበለ ታይነና ክሳብ 120,000 ሓንቲ ጓል ኣንስተይቲ ንበን ክልተ ደቂ ኣንስትዮ ብሓደ ቀበሌ ወይ ድማ ጣቢአን ብለጽደቁለን ብልፈረሙለን ናትና ኺኢላ እውን ብለጽደቀለን ቀጥታ ብለይ ምንም ዋሕሲና ክንበን ማለት እዩ ስለዚ እዚ ታትካል ከም ኣደዳይ ማለት እዩ ኣብቲ ማሕበረሰብ ዓውይ ናይ ፋይናንሳዊ ኣስተዋጽኦ ትገብር ዘላ ማለት እዩ ዚና ደቂ ኣንስትዮ ትካል እንድዩ ዝሬ ዋና ዕላሙ ደቂ ኣንስትዮ ንምሕጋዝ ካብ ዝኾነ ድረስ ቢያንስ ልቓሕ ሐመዲ ካብ ዕቋር ኣኪብካ እንዳሃላሕቱ ስለዚ እቲ ኣብ ዕቋር ዘሎ ተሳትፎት ማሕበረሰብ ጽቡቕ ትኩረት ገይሩ ክሕግዘና ይብል ማለት ሰራሕተኛታት እታ ማይክሮ ፋይናንስ ኣብ ክፍለ ከተማ ዓዲ ሓቂ ፊት ንፊት ምምሕዳር ትግራይን ኣብ ክፍለ ከተማ ሓድነት ቀበሌ 18 መስቀለኛ መብራህቲ ትራፊክን ኣብ ከይዲ ህንጸት ዝርከቡ ጨናፍራታ ድማ ተዘዋዊሮም ተዓዚቦም ዜናታት ስፖርትን ዘቕርበልና መሳርሕትና መርሳ ሃይላ መስጊነ ዝኸበርኩም ተመልከትና ነዛዕለት እዚ ዝሓረናዮም ዜናታት ቴሌቪዥን ትግራይ ዞም ክሳብ ሕዚ ዝተኸታተልኩሞም ይመስል ነይሮም ስለ ትምክትታልኩም ክብረት ያብልና በብ ዘለኹሞ ሰናይ ግዜ